በስመ አብ ወወልድ ወመንፈስ ቅዱስ አሐዱ አምላክ ቢመጠን ግርምት ዛቲ ዕለት ወጽት ዛቲ ሰዓት እንተባቲ ወርድ መንፈስ ቅዱስ መንፈስ ተመልከትና ሃትን ከመይ ፀኒሕኩም ከመይ ውዕልኩም ከመይ ሓዲርኩም እዚ ካብ ሳይበር ፓወር ኦፍ ትግራይ ተመልከትና ሃትን ከመይ ፀኒሕኩም ከመይ ውዕልኩም ከመይ ሓዲርኩም እዚ ካብ ሳይበር ፓወር ኦፍ ትግራይ ተመልከትና ይቅርታ ተመልከትና ሃትን ፍቁራትን ተጋሩን ፈታውቲ ተጋሩን ከመይ ውዕልኩም ከመይ ሓዲርኩም ከመይ ፀኒሕኩም እዚ ካብ ሳይበር ፓወር ኦፍ ትግራይ ሚድያ ዝመሓላለፈልኩም ሰሙናዊ መደብና እዩ ኣቀዲመ እንኳዕ ናብ ዝኽቡር ኣውደ ዓመት ናብ ክቡር መስቀሉ ምንቲ ሓጢኣትና ክቡር ደሙ ዝኸፈለሉ ዕለት ብሰላም ኣብፅሐኩም ክብል ይፈቱ ናይ ልሙዓንቲ መደብና ብደሙ ክቡር መስቀል መን ይሽከም ዝብል እዩ እዚ ዘሰናዳእ ኩሉ ምክንያት ሎሚ ንሪኦ ዘለና መስቀል እንታይ እዩ ወይ ካበይ እዩ መፅኡ ቀደም እንክነግሩና ከለው መስቀል ሓይልና መስቀል ፅንዕና መስቀል ሓይንና መስቀል ፅንዓትና መስቀል ቤዛና እናተባሃልና ይንዓቢና ሕዚ ዘሎ መስቀል እንታይ እዩ ሚስጥሩ ዝብል ብሓባር ክንሪኦ ክንፍትን ኢና ኣይናይ መስቀል ንኽተል ናይቱ ተናኻሳይ ዶ ወይስ ናይቱ ፈዋሳይ ናይቱ ፈታኒ ዶ ናይቱ መድሕን ናይቱ ቅልሃ ብቅልሃ ተሰርሐ መስቀል ዶ ናይ ኢፀ መስቀል ናይቱ ተመንዶ ናይ እግዚእነ ኢየሱስ ክርስቶስ እቱ ርሒቕካ እትሪኦ ዶ ወይ ከዓ እንቲ ቀሪብካ ተምልኾ መስቀል ንሞት ዶ ንሂወት መስቀል ነርግማና ዶ ስለ እርግማና ዶ ነርግማና መስቀል ስለ ሓጢኣትና ዶ ንሓጢኣትና ኣይናይ መስቀል ኢና ነኽብር እቱ ሰራቂ መስቀል የንጠልጥል እቱ ተነጠቃይ መስቀል የንጠልጥል እቱ ሌባ መስቀል የንጠልጥል እቱ ጭዋ መስቀል የንጠልጥል እቱ ቀታላይ መስቀል ይገብር እቱ መዋታይ
መስቀል ይገብር እቱ ደራፋይ መስቀል ይገብር እቱ ዘማራይ መስቀል ይገብር እቱ ቀዳሳይ መስቀል ይገብር እቱ መዋራዳይ መስቀል ይገብር እቱ ሰብ ንኽቀትሉ ዝባረኽ መስቀል ይገብር እቶም ንኽሞቱ ዘዘጋጁ ኣቦ ከዓን መስቀል ይገብር ይሕዝ ኣይናይ መስቀል ኢና ንኣምን ነኽብር ንኽተል ክንደይ መስቀል ኣለዉ ብቐዳማይ ከም ዝረኣናዮ ክንደይ ኢየሱስ ኣለዉ ብዝብል ፕሮግራምና ብዙሓት ኢየሱስ ከም ዘለዉ ብቃሉ በቲ ክቡር ቃሉ ነጊሩና እዩ ብስመይ ክመፁ እዮም ብዙሓት እውን ከታልሉ እዮም ኢሉና እዩ እሞ ብዙሓት ኢየሱስ ከም ዘለዉ ተማሂርና ኢና ብዙሓት መስቀል ከም ዘለዉ እውን ልቢ ክንብል ይግባአና ጎይታና መድሓኒትና ኢየሱስ ክርስቶስ ኣብ ጎልጎታ ክስቅል እንከሎ ኣፍታ ተሰቕለላ ዕለት ንባዕሉ 3 መስቀላት ነይረን እቲ ሓንቲ ፊያታዊ ዘየማን ተሰቐለላ እቲ ሓደ ፊያታዊ ዘፀጋም ተሰቕለላ እቲ ሓንቲ ብኽቡር ደሙ ቀዲሱ ዓለም ዘድሐነላ እንኮ ቅድስትን ክብርትን ቅዱስ መስቀሉ እዩ ናይ ጎይታና ናይ መድሓኒትና ኢየሱስ ክርስቶስ መስቀል ኩሉ ዝሓዘ መስቀል መስቀል ድዩ ኩሉ ዘንጠልጠለ መስቀል መስቀል ድዩ እታ ዝሙት ትሰርሕ እታ ጨዋ እታ ርሂፃ ትበልዕ እታ ትሰርቕ እታ ትሕሱ እቱ እንድው ኩሉ መስቀል ኣለዎ ስለዚ ኣይናይ መስቀል ኢና ንኣምንን ንኽተለን ጎይታና መድሓኒትና ኢየሱስ ክርስቶስ ኣብዚ ዓለም እዚ እናተመላለሰ እንከሎ ከምዚ ይብል መስቀል ተሸኪሙኒ ክኽተል ዘይደልስ ከቶ ደቂ መዝሙረይ ክኸውን ኣይኽእልን ይብለና መስቀለይ ተሸኪሙ ክኽተለኒ ዘይደሊ ወይ ዘይግብኦ ከቶ ደቂ መዝሙር ክኸውን ኣይኽእልን ኣይግባእን ይብለና ኣብ ቅዱስ ቃሉ ሉቃስ ምዕራፍ 14 ቁፅሪ 27 እሞ ደኣ እቶም ኩሎም መስቀል ዝሓዙ ኩሎም ኣቕሽቲ ድዮም እቶም ኩሎም መስቀል ዝሓዙ ካህናት ድዮም እቶም ኩሎም መስቀል ዝሓዙ ጳጳሳት ድዮም እቶም ኩሌና መስቀል ዘንጠልጠልና ክርስቲያን ዲና እዚ ክንፈልጥን እዚ ክንርዳእን ይግባአና እንኮ ስድሪ ካብ ቅዱስ ቃሉ እንተወፃና ቅዱስ ቃሉን እናንበብና ፈላላዩን ሓድነቱን ክንርኢ ልዑል እግዚአብሔር ይርዳእና እቲ ዝቐትልን እቲ መዋታይን መስቀል እንተሓይዞም እቲ መዋታይ መን እዩ እቲ ቀታላይ ከ መን እዩ እቲ ሓራዳይ መን እዩ እቲ ተሓራዳይ ከመን እዩ እቲ ነጠቃይ መን እዩ እቲ ተነጠቃይ መን እዩ እቲ ኣፉ መርዚ ዘለዎ መን እዩ እቲ ከዓፉ መዓር ዝፈስስ ሰማያዊ ጥበብ ዝተሓንገጠን ዝተዓጠቐን ከ መን እዩ ክንፈልጥ ክንርዳእ ይግበአና ኣብ ሉቃስ 2 ቅዱስ ዮሐንስ መጥምቀ መለኮት ከም ዝበሎ ከምቱ ንስኻትኩም ትብልዎ ንሕና ደቂ አብርሃም ኢና ኢልኩም ትምክሕዎ ኣይኮነን ንኣብርሃምስ ካብቶም ትርእዎም ዘለኹም እማን ንኣብርሃም ደቂ ወይ ከዓ ውልድ ክፈጥረሉ ይከኣሎ እዩ ኢሉና እዩ እቶም ኩሎም ደቂ አብርሃም ኢና ዝብሉ ኩሎም ደቂ አብርሃም ኣይኮኑን ጎብኦም ንጥፋት ጎብኦም ንልምዓት ጎብኦም ንሂወት ጎብኦም ንሞት እተፈጠሩ እዮም መጽሓፈ መቃብያስ ሳልሳይ ምዕራፍ 6 ከምዚ ይብል እቶም ከም ሰማይ ኮኸብ ከም ምድሪ ሓሸዋ ብዙሓት እዮም ተባሃሉ ደቂ አብርሃም እሲ ፍርቆም እቶም ከም ምድሪ ሓሸዋ ተባሃሉ ንሞት እቶም ከም ሰማይ ኮኸብ ዘብርሁ ንዘለዓለም ህይወት ተመረፁ እዮም ይብለና
أبراهام أبونا كلتا ولداتنا ورو تحدي إسحاق تحدي إسماعيل يسحاق كلتا قلعت ولده تحدي يعقوب تحدي إيساو تحدي كدحن تحدي يطفئ زين احنا تمثاليتي اتو كل مسكل زحازه كريستوس مسكل أيقونة أريدكم زي تبلنا زهلوك معرف عيسان حدا قطر شمونته بقلها تمن سراح أب زرع بوتاون سقلو بتو تمن زتنخسه زرعايو كدحنيو زهلوك معرف عيسان حدا قطر شمونته اتو نسب زتفئ اتو تناخيسو سب زتفئ زقتل انت قتيلكايو انت قتيلوكا بنهاتو مسلي سريحكا أبزرع سقلو نعوز رأيوني كدحن يوم يبلنا قدس قالو زولوك معرف عيسان حدا بقطر شمونته اتو من كلو زموته نخالق هوت كهب موت زمرت عاملاخ انت كونس من تعبيتو من تمكحتو حزب خطفئ أب كنفرو مرز زلوو بملحاسو زنخس ناي تمن تمثاليت بأوريت أب قلها تساقله زيو تمني أنتو خمس والكوو ويتانا مرحينا يسوس كريستوس كسقلون كلو كلتا سبات حبيرهم متساقلو فياتا زيامانن فياتاوي زتقامن اتحاده نموت كفردن كلو اتحاده نهيوت تحاريو زيمان قديمو منግስት ሰማያት ካአትን ከሎ ዘጸጋም ምስ ሃገሩ ናብ ሲኦል ወረደ ምን ተምነቱ ናይ መንግስተ ሰማያት ቁልፉን ተዘይኮነ ቅድሚያት ተውሃሆ ዘያማን ፊያታዊ ዘማን ከም ሃገሩ ሽፍታን ሌባን ነይሩ ግንከ ብናይ ጎይታና መድሓይና ኢየሱስ ክርስቶስ እምነት ስለዝኣመነ ካብ ኣዳም ቀዲሙ መንግስተ ሰማያት ወረሰ እቱ ንጸጋም ተሰቅለ ፊያታዊ ዘጸጋም ግን ምንተ ክሕደቱን ስለ ክሕደቱን ሲኦል ተፈረዶ ስለ ትዕቢቱን ስለ ምንነቱን ስለ ብድዑን ስለ ድፍረቱን ውኒ ኣብ ሲኦል ክነብር ተፈቀደሉ ኦሪት ከምዚ ትብለና ብዕንፀይቲ ተሰቅለስ ርጉም እዩ ይብለና ዘዳግም ምዕራፍ 21 ቁጥሪ 22 23 ዛና ኦሪት መስቀል ታ ንተመን ዝሰቀለት ሰቂላ ህዝቢ ዘድሐነት ምንተ መርዙ ተሰቂሉ ህዝባ አህዛብ ተነኸሱ ሪኦም ዝደሓንሉ ታ ናይ ኦሪት መስቀል ንሳ ናይ እርግማን መስቀል እያ ወይታና መድሓይና ኢየሱስ ክርስቶስ ክብሩ ንዕቁ ናይ ስጋ ሰብ ለቢሱ ናብዚ ምድሪ ምስ መፀ ምንተ ሓጢኣትናን ምንተ በደልናን ሓጢኣትናን በደልናን ክስርዝ ዝገበርናዮ እከይ ነገር ክብድህን ምስ መፀ እዛ መርገም እዚኣ ንኸጥፍእ እታ መስቀል ኣብ ኦሪት እተረግመት መስቀል ተኣርግማን ናሒዙ ናብ መስቀል ወፀ ገላትያ ምዕራፍ 3 ቁጥሪ 13 ከምዚ ይብል ናይ ኦሪት መርገም ተሸኪሙ ካብ ኦሪት መርገም ቤዛ ክገብረና መጽሓፍ ክገብረና ናብ መስቀል ወፀ መጽሓፍ ውኒ ከምዚ ስለ ዝብል ኣብ መስቀል ኣብ ዕንጨይቲ መስቀል ተሰቅለስ እርጉም እዩ ስለ ዝብል እዙ መርገም እዚ ንኸጥፍእ ምእንታና ቤዛና ንክኸውን ምእንተ ሓጢኣትና ምእንተ በደልና ምእንተ እከይ ስራሕና ምእንተ ድፍረትና ምእንተ ዘይምእዛዝናን ሕጉ ዘይምሕላውናን ርግማን ተሸኪሙ ናብ መስቀል ወፀ ኦሪት ዝረገመቶ ምእንተ መርገምና ቤዛ ንክኸውን ይብለና ነዚ እዩ መስቀል ቤዛና ኢልና ንጅምር እዚ ሃይለ ቃል እዚ
ኣብ ገላትያ ምዕራፍ 3 ቁጥሪ 13 ይርከብ ሕዚ እውን ቅፅል ኣቢሉ ሃዋርያ ጳውሎስ ኣብ ካልኣይ መልእኽቱ ንቆሮንጦስ ሰባት ምዕራፍ 5 ቁጥሪ 21 ከምዚ ይብል ሓጢኣት ወይ ከዓን መርገም ዘይብሉ ኣምላኽ ወይ ከዓን ሓጢኣት ኣልቦ ንሱ ንዝጊ ንፈጣሪ ከጽድቀናስ ምእንታና ነብሱ ከም ሓጥእ ገበረ ዝገርም ቃል እዩ ልቢ ንበል ሓጢኣት ኣልቦ ዝኾነ ንሱ ንእዝጊ ወይ ከዓ ንባዕሉ ወይ ከዓ ንእግዚኣብሔር ኣቦ ንኸጽድቀና ሞትና ተቐቢሉ ህይወት ክበና ህይወት ይሁኒ ሞት ዝተቐበለ ምእንቲ ሓጢኣትናስ ነብሱ ከም ሓጥእ ገበረ ንሓጢኣት ስጋ ተቐበለ ምእንቲ ሓጢኣትና ሓጥእ ኣልቦን ከሎ ናብ መስቀል ወፀ ይብል ካልኣይ ቆሮንጦስ ምዕራፍ 5 ቁጥሪ 21 ጎይታና መድሓኒትና ኢየሱስ ክርስቶስ ንክብሩ ክብርን ምስጋናን ይግብኦ ንክንፅውዖ ቃል ስለ ዝኾነና እምበር ክፅዋዕ ዘይግብኦ ጥበቡ ዘይምርመር ሰማይ ኣቦ ሰማያዊ ፀጋ ዝህብ ቅዱስ እንከሎ ቅድስና ከዕድል ዘይሓፍር ምእንተ ባረቱ ባርያ ዝኸውን ምእንተ ድኹማት ድኹም ዝመስል ምእንተ ህይወት ምእንተ ሞትና ህይወቱ ዝዕድለና ናይ ዘለዓለም ክብሪ ዘለዎ ኣብ ቤተልሔም ተወለደ ቤተልሔም ሌኼም ማለት ባኒ ማለት እዩ ብዕብራይስጥ ቤት ማለት ገዛ ማለት እዩ ናይ ዘለዓለም ባኒ ናይ ዘለዓለም ሕብስቲ ዝኾነ ኢየሱስ ክርስቶስ ምግቢ ኮይኑ ምእንተ እፅ ዝገዛዕናዮ ሞት ተቐቢሉ ምእንተ እታ ዝሃበና ሓንቲ እንቆፍረ ስርናይ ህይወት ንኽዕድለና ዝመፀ ኦሪት ከምዚ ትብል እያ ኣብ ገነት ዘሎ ኩሉ ብላዕ ግን ከ ኣብ ማእኸል ገነት ዘሎ እፅ እንተበሊዕኻ ሞት ክትሞት ኢኻ እዚ ትእዛዝ ተሓላሊፍና ዝበላዕናዮ ሞት ምእንተ ሞትና እቱ ናይ ዘለዓለም ህይወት እቶም ገነት ዘላና ህይወት እፅ ተንቀሳቃሳይ እፅ ናብ ምድሪ መፂኡ ህይወት ንኽበና ናብ ምድሪ ወረደ ንዓይ ክኽተል ይብል ንዓይ ክኽተል ዝደሊ ነብሱ ይክሓድ ጨኪኑ ናይ ሞት መስቀል ተሸኪሙ ይከተለኒ ማቴዎስ 16 24 25 እዞም መስቀል ሒዞም ሞት ዝእውጁ ምእንተ ሞት ዝዕልሉ ናይ ደቂ ሰባት ህይወት ዘይግድሶም ካበይ መፅዮም ኣይናይ መስቀል እዮም ጨቢጦም ኣይናይ መስቀል ከዓቲሮም ጎይታና መድሓኒትና ኢየሱስ ክርስቶስ ከምዚ ይብል ናይ በጊዕ ክዳን ተኸዲኖም ናባኹም ካብ ዝመፁ ሓሰውቲ ነቢያት ወይ ከዓን ሃዋርያት ተጠንቀቑ መለለይኦም ንኽትፈልጥዎም እዚ እዩ ይብለና ካብ ፍሪኦም ክትፈልጥዎም ኢኹም መስቀል ዝሓዛ ቅዱስ መስቀል ምስለ ምዃና ትፈልጥዎም እዚ ካብ ፍሪኦም ኢኹም እተቐደሰ ሰብ ቅዱስ መስቀል ይሕዝ ዝተባረኸ ሰብ ብርኽቲ መስቀል ይሕዝ ዝወደቐ ዝረኸሰ ሰብ እታ ዝረኸሰት መስቀል ናይ ፍያታዊ ዘየማን እታ መስቀል ንሳ ይዓትር ካብ እሾኽ በለስ ይእረዶ ካብ መሪር ፍልፍል ማይ ጥዑም ማይ ትረኽቡ ዶ
يبلنا نقالو خبرن مسكانان يقبو وانجيل ماتيوس معراف 7 قطر 15 እስከ 16 ናይ ጎይታና ኢየሱስ ክርስቶስ መስቀል ፀገምን መከራን ፈተናን ካብ ናይ ግብፂ ምድራዊ ፀጋ ወይ ከዓን ሃብቲ ከም ዝበልፅ ፈሊጡ አሚቱ ናይ ክርስቶስ ፀጋ ዝመረፀ ነቢዩ ሙሴ ይዘኻኽረና ሙሴ ወዲ ፈርዖን ንኸይበሃል ወድቱ ግብፃዊ ንጉስ ይኸይበሃል ምንተ ናይ እግዚአብሔር ፀጋ ምንታና ሰማያዊ ክብሪ ምንተ ፈጣሪኡ ምንተ መሲሕ ኢየሱስ ክርስቶስ መከራን ስደትን ጥሜትን መረፀ ይብለና ምንተ ሰማያዊ ክብሪ እዚ ማለት ጽንዓት ናይ መስቀል ዘርኢ እዩ እዚ ከዓኒ ኣብ ዕብራውያን ምዕራፍ 11 ቁፅሪ 23 እስከ 27 ተጻሒፉ ይርከብ ናይ ክርስቶስ መስቀል መከራን ፀገምን ሞትን እዩ ጥሜትን ዕርቃንን እዩ ሕዚ እውን ሐዋርያ ጳውሎስ ኣብ መልእኽቱ ንገላትያ ምዕራፍ 6 ቁፅሪ 14 ከምዚ ይብል ኣነ ግን ብጎይታና ብኢየሱስ ክርስቶስ መስቀል እምበር ብኻሊእ ኣይምካሕን ኣነ ግን ብጎይታና ኢየሱስ ክርስቶስ መከራ ይምካሕ እምበር ብኻሊእ ኣይምካሕን መስቀል ማለት መከራ ምቕባል ማለት እዩ መስቀል ማለት አንተ ከም ዘንበብናዮ ናይ ሞት እፅ ተሸኪምካ ወይ ከዓ ናይ ሞት መስቀል ተሸኪምካ ኢየሱስ ክርስቶስ ምኽታል ማለት እዩ ምቕታል እንተይኮነ ሙማት እዩ ምንተ ህይወት ኣብ ምድሪ ክትመውት ኣለካ ምንተ ፀጋ መስዋዕት ክትከፍል ኣለካ መስቀል ተሸኪሙ ክኽተለኒ ዘይደልስ ከቶ ደቂ መዛሙርተይ ክኸውን ኣይኽእልን ዝበላ ኣምላኽ እዩ ናይ ክርስቶስ መስቀል ይብለና ሐዋርያ ጳውሎስ ሕዚ እውን እቱ ናይ መስቀል ነገር ንጥፉኣት ወይ ከዓ ንዝጠፍኡ ስንፍና እዩ ንዓና ነቶም ንድሕን ግን ናይ እግዚአብሔር ሓይሊ እዩ ቀዳማይ ቆሮንቶስ ምዕራፍ 1 ቁፅሪ 17 እስከ 18 ናይ ኢየሱስ ክርስቶስ መስቀል ነቶም ዝጠፍኡ ስንፍና እዩ እቲ ምሁር ሰብ የሎ እቲ ተመራማሪ ሰብ የሎ ናይዚ ዓለም ምርምር ናይዚ ዓለም ትምህርቲ እግዚአብሔር ስንፍና ዶ ይገበሮን ግን እቲ ናይ ኢየሱስ ክርስቶስ መስቀል ንዝጠፍኡ ስንፍና እዩ ንዓና ንድድሕን ብስሙ ተሓተምና ካብ ጎኑ ብዝፈሰሰ ቅዱስ ማይ ተጠመቕና ብቅዱስ ስሙ ተፀዋዕና ግን ናይ እግዚአብሔር ሓይሊ እዩ ይብለና ሐዋርያ ጳውሎስ ናብ ቆሮንቶስ መልእኽቱ ምዕራፍ 1 ቁጥሪ 17 18 ሞይቱ ንኸትንሰአና ዓሪቁ ንኸልብሰና ፀሚኡ ንኸስትየና ጠሚዩ ንኸብልዐና ተገሪፉ ንኸድሕነና ቆሲሉ ንኽፍውሰና ደሚዩ ንኸንፅሐና ተሰቂሉ ይቕራ ንኽብለና ሓጢኣትና ሓዲጉ ካብ ሞት ከትንሰአና ሞት ተቐቢሉ ህይወት ንኽበና ኢየሱስ ክርስቶስ ናብዚ ምድሪ እዚ ወረደ ኣነ ንሰብ ክሓልፍ ንሰብ ክነብር እኽእል እየ ዝብል ኣይኮንን ንፀላእቱ ንፈተውቱ ሞት ይኸፍል ዶ እስኪ ልቢ በሉ ሰማይ ቅንዕ ኢልኩም ረኣዩ ከመይ ጥልቂ እዩ የማንን ፀጋምን ዓመቱ ከመይ ሰፊሕ እዩ
እስኪ ናብ ባሕሪ ድንን በሉ ከመይ ጥልቂ እዩ ስፍሓቱን ርቀቱን ዘይመርመር ኣምላኽ ምድርን ሰማይን ዝፈጠረ ኩሉ ዝከኣሎ ሃብታም እንከሎ ድኻ ዝኾነ ህይወት ዝህብ እንከሎ ሞት ዝወረሰ ዝዕንግል እንከሎ ጥሜት ዝጠመየ ዓለም ዝኸድን ኣምላኽ ምድርን ሰማይን ዝሸፈነ ፍጥረቱ ኩሉ ብክንፊ በክናፉ ዘፅለለ ኣምላኽ ምንታና ዕለተ ዓርቢ ዓረቐ ፀማእኹ በለ ጠመየ ተገረፈ ቶም መወዳእቲ ዓለም ንደቂ ሰባት ዝፈርድ ኣብ ቅድሚ ጲላጦስ ምድራዊ ዳኛ ኣብ ቅድሚኡ ቀሪቡ ፍርዲ ተቐበለ ኢሳያስ 53 ከም ዝብለና ምስ ሓረርቱ ከም ዝኸይድ በጊዕ ኣብ ቅድሚ ሓረርቱስ ሓንቲ ቃል እውን ኣይተዛረበን ጴጥሮስ 2:9 ዝብለና እንክፀርፍዎ ይተፃረፈን እንክገርፍዎ ይተቀየመን እንክሰቅልዎ ይቅረ በለ ፍርዲ ግን ብዘይኣልዎ ንዝፈርድ ነቲ ርህሩህ ኣምላኽ ኣሕሊፉ ሃበ መስዋዕቲ ተቐባል እንከሎ መስዋዕቲ ኣቕሪቡ መስዋዕቲ ተቐበለ መስዋዕቲ ተቐባላይ እንከሎ መስዋዕቲ ኮነ ስለዚ እዩ ከዓኒ ጎይታና መድሓኒና ኢየሱስ ክርስቶስ ብፍሪኦም ክትፈልጥዎም ኢኹም ዝበለና ኩሉ መስቀል ዝሓዘ ናይ ክርስቶስ ተኸታሊ ኣይኮነን ኩሉ መስቀል ዘንጠልጠለ ናይ ክርስቶስ ተኸታሊ ኣይኮነን ኩሉ መስቀል ብክርስቶስ ተፀውዐ ክርስቲያን ኣይኮነን ብፍሪኦም ግን ክንፈልጦምን ክንምንምዮምን ይግበአና ኩሉ መስቀል ዝሓዘ ንኽረክስን ንኽቅደስን ብተግባሮም ክትፈልጥዎም ኢኹም ቅድስንኦም ብፍሪኦም ካብ ዕሾኽ በለስ ኣይእረን ቅዱስ ሰብ ካብ ቃሉ ሕማቕ ነገር ኣይወፅእ ምሳሌ 18 ከምዚ ይብለና ሞትን ህይወትን ኣብ ኢድ መልሓስ እያ ማቴዎስ 12:36 ብኣፍካ ትጸድቕ ብኣፍካ ትኹነን ነዙ ትዛረብዎ ዘለኹም ከንቱ ነገርሲ ኣብ ዳሕራይ ግዜ መልሲ ክትብሉ ኢኹም ንሕና ክንመውት መስቀል ሒዞም ዝባረኹ ባርኮት ድዩ ርኽሰት ጎይታ ክሓቶም ናይ ግድን እዩ ምንተ ድሕነትና እንተይኮነ ምንተ ሞትና ዝወደሱን ዝቀደሱን ጎይታ ኣብ ዳግም ምጽኣቶም ክሓቶም እዩ ንሕና ግን ከም ክርስቲያን ከም ተኸተልቲ ክርስቶስ ከም ትልኡል ኣምላኽ ምንተ ትሕት ኢሉ ዘኽበረና እንትመውት ዝቀደሰና ብሂወቱ ሓፍ ዘበለና ካብ ፀጋም ናብ የማን ዝመለሰና ካብ ታሕታይ ናብ ላዕሊ ዘውፀና ካብ ድሕሪት ንቅድሚት ዘቀደመና ኣምላኽ ምእንቲ ሓጢኣቶም ክንፅልን ክንልምንን ክንመሃለልን ይግበአና ንሶም ስለ ዝቐተሉና ኢየሱስ ክርስቶስ ኣብ ዕለተ ዓርቢ ከም ዝበሎ ዝገብርዎ ይፈልጡን እሞ ይቀረበለሎም ክንብል ከዓኒ ናህና ግዴታን ስራሕን ይኸውን እዚ ከዓን ክርስትና ማለት ጎይታና ብግብርና ከይፅረብ ኢሳያስ 52:2 ከም ተፃሓፈ ብኣኻትኩምሲ ስመይ ተፀራፈ ከም ዝበለ ሮሜ 24:2-24 ይቅርታ ከም ተደገመ ኣብ ቅድሚ ኣሕዛብ ስመይ ብሰንኩኹም ተፀረፈ ከም ዝበለ ብስምና ንኸይፅረፍ ንክርስቶስ ክንመስል ክርስቲያን ክንበሃል ብክርስቶስ መንገዲ ክንመላለስ መስቀሉ ተሸኪምና
ናይ ሞት መንገዲ ክንጓዓዝ ፀጉኡ እውን ክንቅበል ነብሱ ክረኽባ ዝደሊ ይብለና ሕዚ ደብርያ ሕዚ ደብረያ ነብሱ ክረኽባ እዩ ይዝብለና ቅዱስ ቃሉ ኣብ ማቴዎስ ወንጌል ምዕራፍ 7 ይቅርታ ምዕራፍ 16 ቁጥሪ 24 25 ነብሱ ክረኽባ ዝደሊ ነብሱ ይደብርያ ነብሱ ደብረያ ነብሱ ክረኽባ እዩ ነፂኡ ከዓኒ ናይ ክርስቶስ መስቀል ፀገምን መከራን ፈተናን እንተይበድሆ ወዲ ፈርዖን ከይበሃል ወዲ ግብፃዊ ወዲ ንጉስ ከይበሃል ናይ ክርስቶስ መከራ ክቅበል ዝመረፀ ሙሴ ዘዘኻኽረናን ዘርእየና ኣቦና ኢዮብ ብመከራ ተፈተነሉ እዋን ቆሲሉ መሕኸኸ ብሰኣነሉ ሰለስተ ውሉዱ ብሞት ኣብ ዝተነጠቕሉ እዋን ዘለዎ ንበረቱ ዝበረሰሉ ግዜ ከምዚ ዝበለ ኣነ ካብ ማህፀን ኣደይ ጥራሕ ዝባነይ ወፃኹ እግዚአብሔር ሃበ እግዚአብሔር ነስአ እግዚአብሔር ኩሉ ይከኣሎ እዩ ስሙ ይኽበር ይመስገን ኢሉ ኣብ ፀገሙ ኣብ ሕማሙ ኣብ ጥፍኣቱ እግዚአብሔር እንክንረክብ እንተይኮነ እንክንስእን ከለና ከነምስግኖን ክንባርኾን ክንቅድሶን ይግበአና ምድራዊ ፀጋ ረኺብና ነምስግኖ እንተኮይንና ምድራውያን ኮይንና ማለት እዩ ሰማያውያን ክንከውን ግን ሰማያዊ ቤትና ንክንሰርሕ ሰማያዊ ፀጋ ንክንረክብ ኣብ ምድሪ መከራን ፀገምን ክንቅበል ኣለና ዮሃንስ ወንጌል 16:33 ከምዚ ይብል ወይታና መድሓኒና ኢየሱስ ክርስቶስ ሕዝውኒ ብቃሉ ከም ተዛረቦ ዮሃንስ ከም ዝፀሓፎ ከምዚ ይብል ኣብ ዓለም እንከለኹም መከራ ኣለኩም ግን ከ ኣይዞኹም ዓለም ኣነ ሽኒፈይዐየ ስጋ ለቢሱ ንዓና መሲሉ ዓለም ስለ ዘሸነፋ ብመንገዱ እንተተመላሊስና ብዝኸዳን ድሕርኬና ንዑ እንተመሲልና ዓለም ክንብድሃን ከነሽንፋን ንኽእል ኢና ዓለም ተሸኒፍናያ ከዓኒ ብእምነትና መንግስቱ ወረስቲ ክንከውን ኢና ሰማያዊ ክብርና ክምለስ እዩ ዓለም ከነሽንፍ ተዘይኪልና ግን ምድራውያን ኮይና ሞት ወሬስና ሓጢአት ተላቢስና ኣብ ምድሪ ኣብዛ ምድሪ እዚኣ ክንጠፍእ ኢና ንሱ ንምሰል ንሱ ንከተል ህይወት ክንወርስ ናይ መንግስቱ ደቁ ክንበሃል ንኸብክዓና ናይ ሕዛብ መንገዲ ንከተል ዝበልዕዎ ዘይተቀደሰ ቅዱስ ዘይኮነ ምግቢ እውን ኣይንብላዕ ዘይንስና ንምሰል ትእዛዛቱ ክነኽብር ሕጉ ክንክተል መፅሓፉ ክነንብብ ብመንገዱ ክንመላለስ ልዑል እግዚአብሔር ይሓግዘና የቕኒየለይ ሰላም ኣውዒሉ ሰላም ስለዘምሰየና ልዑል እግዚአብሔር ክብር ምስጋና ይግብኦ ናይ ሎማዓንቲ ፕሮግራምና ዝነበረና ብዛዕባ ቅዱስ ክቡር መስቀሉ ኣብዚ የዛዝም ምናልባት ሕፅር ዝበለ ሕቶን መልስን ክንገብር ንኽእል ኢና ቅድሚኡ ግን ሓንቲ መተሓሳሰቢት ኣለትኒ ደብረ መንክራት ቅዱስ ሚካኤል ኣብ ዓድዋ ዝርከብ ሓውና ዳዊት ዓንዶም ዝበሃል ጀሚሩ ኣብ መዛዝም ኣብ ዝበፅሐሉ እዋን ይብሉ እቶም ዝለኣኹለይ እቲ ሓውና ብሂወት ስለዘየለ እቲ ስራሕ እውን ደው ስለ ዝበለና ብዝከኣልኩም ተሓባበሩና ይብሉ ኣለው መተሓባበሪ መልኣከ መንክራት ፍስሓ ስልቂ ቁፅሪ
0923453273 ወይ ከዓን 0962626285 ኣብ ኣዲስ ኣበባ እዮም ዘለዉ ደዊልኩም ክትሓትዎም ትኽእሉ ኢኹም ኣነ መልእኽቲ ጥራሕ እየ ዘተሓላልፍ ዘለኹ የቕኒየለይ ሕቶን መልስን ተሃሊኩም ሕቶን መልስን ክንገብር እፈቱ ኣብዚዩ ክልተ ሰለስተ ነገራት ከልዕል እፈቱ ሓንቲ ፐርሰናል ሕቶታት ክምልሰልኩም ኣይግደድን ካልኣይ እቲ ማለት ዘየድሊ ዘረባታት ትዛረቡ ክሓልፈኩም እየ ሳልሳይ ፈረድቲ ዘይትኾኑ ፅቡቅ እዩ የቕኒየለይ ናብ ሕቶን መልስን ክንቅፅል አሜን አሜን ክቡር ሓውና ይቕኒለይ ኣምለሰት እምባዬ ሕቶን መልስን ተሃሊኩም ናብ ሕቶ መልስን ክንኣቱ ኣሜን ይቕኒልና ኣበበች እምባዬ ቃለ ሕይወት ይስማዕልና ኣሜን ክልቲኹን ኣሕዋት ተዋበች ኣሜን ቃለ ሕይወት ይስማዕልና ይቕኒልና ድሃብ ተባረኸልና ኣሜን ሕቶ እንተሃሊኩም ናብ ሕቶ ክንኣቱ ንኽእል ኢና ሕቶ ተዘይሃሊኩም ግን ኣብ ተለምደ ረቡዕን ዓርብን እውን ክህልወና እዩ እስኪ ሓደ መልእኽቲ ኣለኒ ዝብል ሰብ ኣሎ እንደገና ንቤተሰብ እንኳ ኣብፅሐኩም ክትብሉ ትደልዩ ሰባት እንተሃሊኹም እንኳ ኣብፅሐኩም ክትብሉ ትኽእሉ ኢኹም ፅባሕ ኣውደ ዓመት ስለ ዝኾነ ሕቶን መልስን ተሃሊኩም ከዓ ሕቶን መልስን ክቕበለኩም ክእል እየ የቕኒየለይ በስመ አብ ወወልድ ወመንፈስ ቅዱስ አሐዱ አምላክ ቢመጠን ግርም ትዛቲ ዕለት ወፁ ትዛቲ ሰዓት እንተባቲ ወርድ መንፈስ ቅዱስ መንፈስ يقنيلي ميناس هزوني بزحلف العلنا نيرنا ماتيوس 23 أبوهم مانو نسخاتكم مسكنا ممهر هذا يوم ممهران لكم ما يتصوعوا زبل ماتيوس 23 بزح زي تماهرنا يلنا تخكليو ممهري لنا خنصوعي جبانان أبوون كنبهال أي جبان دقاقيمنا تصوعنا ينا ليك أوانتونا يتبهالو تبهالو ماتيوس 23 ኣዘኻኺሩና እዩ ክንፅውዕን ክንብልን ኣይግብን ግን ቦሉና እንተኢሎም ግን ካብ ምባል ምንም ዘብዕ ንተተባሃሉ እምበር ንዝበሉ ብዙሕ ፀገም ዘለዎ ስለ ዘይኮነ ከይትበሃሉ ኢሉ ስለዚ ቦሉና ኢሎም ዘግድዱ ሰባት ግን ምባል ናይ ምእመናን ሓጢኣት ኣይኮነን ካሊእ ብቐዳማይ ዝረኣኹ ሓንቲ ተኣሽሞላ ሓንቲ ሓፍትና ምናልባት ንሃታ ፀገም ክርደእ ንኽእል እዩ ግን ኩሉ ሻዕ ኣርጊመንት ዲስከሽን ኮንክሉዥን ዝበሃል ስቴፕ ኣሎ ማለት ናይ ክርክር ነጥቢ ምይይጥ ዳሕራይ ውሳነ ዝበሃል ካብ ውሳነ ተዘይንብገስ ፅቡቅ እዩ ማለት ሓንቲ ሓፍትና ዝፀሓፈቶ ከይፀልአካ ዝበሃል ቃላት ኣነ ሰብ ክሐጉስ ኣይመፃኹን ኣብዚ ቅዱስ መፅሓፉ ትክክል ተዘይኮይኑ ኣብዚኣ ትክክል ኣይ ዝተዛረብካያን ጌጋ እያ እንድሕር ኮይና እታ መፅሓፍ ቅዱስ እንድሕር ክፀልአካ ሰብ ክሐጉስ ኣይመፃኹን ኩልኹም ኣሕዋት ኢኹም ኣሕዋትን ኣሕዋት ክንከውን ንኽእል ኢና ካብኡ ንላዕሊ ካሊእ ካቶሊክ ኢኻ እታ ሓፍተይ ምናልባት ዓዳሊት ናይ ሃይማኖት ኣይኮነትን ማኖ ካቶሊክ ናይ ባዕሉ ክቡር ዝኾነ ተኸተልቲ ኣለዎ ንሕና ኦርቶዶክስ ኢና ብዛዕባ ኦርቶዶክስ ኢና ንዛረብ ኣብ ኦርቶዶክስ ዘሎ ፀጋታት ጌጋ ዝኾነ ጌጋ ዝዩ መፅሓፉ ከምዚ ዝብል ኢና ንብል እምበር ካቶሊክ እንድሕር ኮይነ ናብ ኦርቶዶክስ ቻናል ዝመፅእ ይብለይን ካቶሊክ ኢኻ ተኸተልቲ ኸውን ካቶሊክ እዮም ኢሎም ስለዚ እቶም ተኸተልቲ ንሳ ንበይና ፅዲቃ ማለት እዩ እንድሕር ካቶሊክ ኮይኖም ተኸተልተይ ንሳ ንምንታይ መፅያ ስለዚ ናሃታ ፀገሚ ከምኡ ዘይዝረብ ፅቡቅ እዩ ይቅርታ ክገብረላ ግን ሓፍተይ ስለ ዝኾነት ግቡእ እዩ የቕኒለይ
እንኳዕ ብሰላም ኣብፅሐና ኣብፅሐካ ክቡር ሓውና ማርያም ጽዮን ባዕላ ትሃለኻ ኣሜን ዝሓፍተይ ኣምለሰት እምባዬ ክብርን ጸጋን ምሳኺ ይኹን يقنيلي زحفتي بتعمي إذا مسجن يقنيلي اسكي أبزي زدول سابني ألو حطوطات تحليكم حطوطات سمعكم كندي دسكيبل تحواس دموز يقنيلي زحفتي كور قدس قالو بتعمي زحقس بتعمي يزفسه سلازي فسها سلاز رخوكي تحقواسي يغني لي حزون دقيمة قدي دستا عمين زحوي كبرتي هابلي حطون انتهليكم حطوطات do angels have a sex? If not, how could Nephilians born? ملاكتن زودق ملاكتن فلينا نفلت ميناس عوي زودق ملاكتي زودق له سكس ማለት ጾታ ስለዝገበሩ ጾታ ስለዝመረጹ ሄኖክ ከተንበወ ከለኻ ንምንታይ ናይ ስጋ ተግባር መረጽኩም ይብል ናይ ስጋ ተግባር ስለዝመረጹ እዮም ወዲቆም ናይ ስጋ ናይ መንፈስ ተግባር ተዝመርጹ ነይሮም ምስ ደቂ ሰባት የመደቀሱን ኣይመወደቁን ነይሮም ስለዚ ኣብ ኤንጅልስን ኣብ ዝወደቁ መላእክትን ኣብ መላእክትን ዘሎ ፈላላይ ክንፈልጥ ይግባና አሜን አሜን ቃለ ሕይወት ይስማዕና ይቀለይ ሰላም ሰለሙን አሜን ዝሓፍተይ ወይ ሓበይ ሰላም ይቅንለይ ክንደይ እሺ ሕቶታት ተሃሊኩም ሕቶታት ክነብል كن حدا كاب السودان زدول سابني جن كونكت جبرني كالن حطوطات تعليكم نا حطوطات هو جنة حبشاويت ناب دبي حدا ممهر تحبابورنا هالو هالو أبيت أكزير مسجن انتاي ملغتني اونلاين ايش محل على فكان عم سبيكر انت شا ايش ملغت تعليقا صبح عرش ايشي ايش انا انتاي ابت زلو خناتات نشتي كوز دلي ريتون تاي اگر بس ما ويك هاجر تግራይ هو اي قديمو خاب قدم حيزو معناتي خاب زمن مسافنتي لهم زسيمو اوان جميرو علومي انتاي ناتن كواله زسنح وي كان زمتو سمعيتهم يوم حجي اورد بندي وزيس ابتناي حزبنا زوتح زلو خناتات وي كان تزغورو زلو تغوارات هو عامتات حيزو تشك وشت بتخرسيان ون مالت ناي أرثوذكس بتخرسياننا وشت حابيهم صنيعهم ناي وشتاو سمعيتهم فندي وزيس أوت متنات زبال وكان حزب متفا زبال تغوارات زغورو زلو لسان حدا أمبر حجز فترو وكان حجز سمعيت كوني لا أنا تزول نجار يكونن أوريدي رؤي نجارات وصل زغونا معناتهم معناتهم بزح نجارات كنرأ خلنا مس بيتك كنت تحزو نجارات الله أنا عاد جزء بيتك كنت اسمع على دحواتنا حتى هو بيتك كنت حقيقة تاني حاس أوريدي نفتي مشو يلوم تحسبوا كنات مسؤولو ها بوليتيكا غيرهم نا فرونت بيو جلز مسؤولو كناتات أنا حزق الجورة لنا ناي تجراي أرثوذكس بتكسيات المسري كريستنا زميلو ونوعلو مالتي ناي أرثوذكس مسرتاو زبونو بوتا ما وقولو تجراي سلازبونا عرسناس ناي وعنا بتخرسيان حالينا منتنا نفلتولو وينفالتولو خناتات برتعنا نخدولو خناتات كنفترينا زلنا زل تعشمي زلنا بتعمي يقني لي تقبيل لخو تعشمها رئيتها حواتنا حاتنون سميع مخالو جرزينو كاب السودان
يقني لي زحوي تخكليو مالت ناي تግራይ ሰለስተ ትውፊታት ኣለውና ኣብ ትግራይ እንታይ እዩ ሃይማኖት ባህልን ምንነትን እዚኦም ትውፊት ናይ ትግራይ እዮም ካብቶም ምንነት ቋንቋ ሓዊሱ ኣካዳድና ኣነባብራ ዝውስኽ እዩ እዚኣተን ንኸጥፉ እዮም መፅዮም እዚአን ድሕሪ ኣጥፊኦመን ንዓኣቶም ዝመስል እምነት ናይ ምምስራትን ናይ ምጥያሽን ክእለት ክህልዎም ይኽእል እዩ ስለዚ ትክክል ኢኻ እታ ጽዮናዊት ቤተክርስትያን ኣክሱማዊት ናብ ንቡር ክትምለስ ኣለዋ እዩ ናትካ ሓሳብ የቕኒለይ ሓወይ ደርዚኖ ካብ ሱዳን ከመይኒ ዓዲ ወይ ቱ ካምፕ ከመይሎ ሰላም ትብሎ ሰብ ተሃልዩካ ዓድል ክበካ ኦኬ ጽቡቅ ኣብዚ ኣብ ኣነ ዝነብረሉ ኣብ ሱዳን ማዓስከር ተነድባ ዝበሃል ቦታ እዩ ዘለዎ ኣብ ተነድባ ማለት እዩ ዘሎ ኩነታት ነውር ኩነታት ከመይ እዩ እስካዕ ሕዚ ንእሽተይ ናይ ተፈጥሮ ፀገማት ንእሽተይ ፈቲንና ነይሩ ኮይኑ ግን ኣሕዋትና ዳያስፖራ ሓደ ሓገዝትና ዝኾኑ ኣሕዋትና ተጋሩን ማለት እዩ ኮንትሮል ክንገብሮ ሞኪርና ኢና ወይ ከዓ ኮንትሮል ጌርና ኢና ህዝብና እውን ተፀዋርነት ዘለዎ ባህር ዘለዎ ማለት ስነስርዓት ዘለዎ ኢቲካል ዝኾነ ህዝቢ ስለዝኾነ ብዙሕ ናብ ፀገማትስ ናብ ደገ ወፂኡ ብዙሕ ታሽም ዝበሎ ኩነታት ኣይነበረን ኮይኑ ግን ሕዚ ክረምቲ ሰዓት ሓሊፉ ፅቡቅ ዝኾነ ኩነታት ወይዘር ተፈጊሩ ኣሎ ኣብ ደገ ዘለኹም ኣሕዋትና ዳያስፖራ ማለት እዩ ትገብርዎ ዘለኹም ሓገዝ ብጣዕሚ ኢና ነመስግን ቢካውዝ ኣብዚ ከምዚ ዓይነት ፀበባ ሰዓት ንስኻትኩም ናይ ዲፕሎማሲ ቃልሲ እውን ትገብርዎ ዘለኹም ሰልፍታት ኩሉ ግዜ ኣብ ሚድያ ንከታተሎ ኢና ብጣዕሚ ነቲ ህዝቢ ወኪለ ቴንኪዩ ክብል ዝደሊ እቲ ሓገዝኩም ከዓኒ ኣብ ህዝብኩም ይበፅሕ ኣለይ ብጣዕሚ ኢና ነመስግን ሰርቫይቭ ንገብር ኣለና ኢና ኣጆኹም ንዕወት ኢና ተመሊስና ዓድና ከዓኒ ማለት እዩ ንነብረሉ ንጣየሸሎም ኩነታት ኣብ ቀረባ ግዜ ክኸውን እዩ ትግራይ ትሳር ብጣዕሚ ዘመስግን የቕኒለይ ጆርዚና ሓወይ ክቡር ኣውደ ዓመት ይግበረልና ኣብኡ ዘለዉ ኣሕዋትና ሓትን ኩሎም ሰላም በለልና ፈጣሪ ምሳኹም ይኹን ሙሴ ካብ እስራኤል ካብ ግብፂ ከም ዘውፅኦ ፈጣሪና መድሓኒትና ኢየሱስ ክርስቶስ እውን ካብ ዘለኹም ቦታ ነቂሉ ኣብ ቁሩብ እዋን ናብ ዓድኹም ክመልሰኩም ይግበርኩም ፈጣሪ ምሳኹም ይኹን ኣሜን ኣሜን ይቕኒልና እሺ ሰዓወይ እሺ ቴንክ ዩ ካብ ተነድባ እዮም ደው ኢሎም ተነድባ ናይ ሪፊጅ ሰንተር ናይ ተጋሩ ኣሕዋትናን ወለድናን ዘለዎ ቦታ እዩ ጽቡቕ ኢና ዘለና ነመስግነኩም ይብሉ ኣለዉ ኣሓትን ኣሕዋትን እግዚኣብሔር ከዓ ንምስኣቶም ይኹን ዓዲ ኣሕዛብ እዮም ዘለዉ ተመሊሶም ናብ ዓዶም ዘእትወሎም ግዜን ሰዓትን ከዓን ፈጣሪ ይፈልጥ ብጸሎትኩም ኣይትረስዕዎም ጸጋ ካሕሳይ እምነት ከመይ ጌርና ንውስክ ክቡር ሓው ሓፍተይ ጸጋ ሓፍተይ ከመይ ውዒልኪ እምነት ዝውሰኽ ቅዱስ መጽሓፉ ብምንባብ እዩ ቅዱስ መጽሓፉ ከም መጽሓፍ ከነንብቦ ይግበናን ቅድሚ ምጅማርና ጸሎት የለየና እዩ ጸሎት ሓሳብና ክንኣክብ ይገብረና ክንሰግድ እውን ኣለና ንክንጽሊ ስግደት የድልየና እዩ ሰጊድና ጸሎት ጌርና ቅዱስ መጽሓፉ ነንብቦ ቅዱስ መጽሓፉ ምሰንበብና ዳሕራይ ካሊእ መዓልቲ ፕሮግራም ሒዘ ክመጽየ መን እዩ ትመምህርና መጽሓፍ ቅዱስ እንታይ እዩ ዝብለና ከመይ እዩ ዘምህረና ዝብል ሒዘልኩም ክመጽየ ባዕሉ ከምህረኩም እዩ ዘይክተኣምኑ ንትኽእሉ እግዚኣብሔር ግን ቀረባ እዩ ከምዚ ተበልካዮ ሰብ ስሕቕ ግን ኣነ ክሓሱ ኣይደልን ኣነ ሓደ ተራ መሃይም ሰብ እየ ብሳይንስ ብዙሕ ከይደ ክኸውን ይኽእል እየ ግን መጽሓፍ ቅዱስ ንክተንብቦ ፊክሽን ኣይኮነን ንሱ እንታይ ዘይገልጹልካ መጽሓፍ ቅዱስ ዘምህረካ መን እዩ መጽሓፍ ቅዱስ ባዕሉ ከምህረና እዩ ካሊእ መዓልቲ ፕሮግራም ሕዚና ስለዚ መጽሓፉ ክነንብብ ኣለና የቕኒለይ ኣምላኽ ምሳኹም ይኹን የቕኒለይ ዝሓፍተይ ክብሪ ይሃበለይ ናይ ድባይ ሓደ መምህር ተሓባብርና ገነት ሓበሻዊት ስልኪ ደውልለይ ሞ ናይ ቤተክርስትያን ተጋሩ ናሃታቶም ስልኪ ክበቅየ ኣዘራርብ እዮም ኣነ የዘኻኽር የንብብ መጽሓፍ እምበር ሰብ ናብዚ ኪድ ኣይብልን ክመፁ ዝደልዩ ሰባት ግን ኣለዉ ናሃታቶም ስልኪ ክበቅየ ደውልለይ እኺ ተኣከቡ ኣብ ሓደ እንታሽሙ ግበሩ
ተኣኪብኩም ሰብ ናይ ግድን ክመፀኩም እዩ ካሊእ ብዙሕ ግዜ ደጋጊመ ተዛረብኮ ካብቱ ዝግበር ዘሎ ኣብ ዱባይ ስፔሻሊ ዴራ ዝበሃል ከባቢ ዝግበር ዘሎ ጉድ ካብኡ ረሓቃ ኣሕዋት እውን ተሃልየን መዓድወን ምለሰአን የቕኒየለይ ኣቢ እንኳዕ ንብርሃነ መስቀሉ ኣብፅሐና የዘውትር ጸሎት ውዳሴ ማርያም ትብል ኣለትኒ ናይ ሓቂ ናይ ጸሎት መጽሓፍ ድዩ የህድስዋ መላእክት የሰኔ ጎልጎታ የህሊና ጸሎት ናይ መምህሩ ናይ ምሓሩ ድዩ የቕኒየለይ ኣቢ ኣይኮነን ናይ ሰኔ ጎልጎታ ኣብ ኢትዮጵያ እውን የተጻሓፈን ከም ዘለኒ ናይ ድና ናይ ቅድስት ድንግል ማርያም ውዳሴ እውን ኣብ ኢትዮጵያ ኣባ ኤፍሬም እዮም ጽሒፎሞ ሶርያዊ እዮም ተተርጊሙ እምበር በኣምሓርኛ ስለዚ ምስ ናይ ኣምሓሩ ዘተሓሕዘ የብሉን ሓደ ሓደ ዝሓወሱ ለለው ኣብ ኦሜጋ ቲቪ ኣቲኹም እውን ክትርእይዎ ትኽእሉ ውዳሴ ማነው ይቅርታ ድርሳናት ከመይ ከም ተባላሸው ኦሜጋ ቲቪ እንግዲህ ናይቲ ቤተክርስቲያን መጋቢ ሐዲስ እዮም ዝበሃሉ መጋቢ ሐዲስ ብሩክ ዘቅረብዎ ኣሎ ከመይ እዩ ድርሳናት ተበሪዙን ተባላሽን ዝብል ኣብኡ ክትርእይዎ ትኽእሉ ኢኹም ብቀዳማይ ኣቅሪበየ ነይረ ብዙሕ ዘረባታት ተዛረቡ ሰባት ኣለው ግን ኪድሞ ውዳሴ ማነው ኦሜጋ ቲቪ እውን ረእዩ ድርሳናት ከመይ ከም ተባላሸው ኣብ ኢትዮጵያ ኣነ ብቀዳማይ ዝበልኩ ግልፅን እያ ዘይትፈልጥዎ ቅዱስ ሰብ ተባሂሉ ዝተነገረኩም ኣይትከተልዎ እዩ እምበር ቅዱስ ተባሃሉ ሰባት ኣይትኽብሩ ኣይበልኩም ኣቡነ ገሪማ ኣቡነ መንጠልዮን ኣቡነ እቶም 9 ቅዱሳን ኣቦታት እና ኣቡነ እንድርያስ እና ኣቡነ ኣረጋዊ እዚኣቶም ክነኽብሮም ግድን እዩ ግን ሕዚ ኣቡነ ተክለ ሃይማኖት ኣብ ድርሳኖም እንድሕር ሪኢኹሞስ ሉቃስ ኢኻ ማቴዎስ ኢኻ ሓንቲ ሓፍትና ካብ ሳውዲ ሰደደትለይ መልእኽቲ ኣሎ ሉቃስ ኢኻ ማቴዎስ ኢኻ ካብ ማቴዎስ ትበልፅ ኢኻ እናበሉ እዮም ዝውድስዎም 6 ክንፊ ኣውፂኢኻ ኢኻ ይብልዎም እግዚኣብሔር ፍጥረት ይቕይር ድዩ 6 ክንፊ ዘለዎም ኢሳያስ 6 ክነንብብ ከለና ትንቢተ ኢሳያስ 6 ክነንብብ ከለና ኩርቤልን ሱራፌልን ጥራሕ እዮም ኩርቤል 4 እዮም ሱራፌል 24 እዮም ኣይውስኹን ኣይቕንሱን ስለዚ ናይ ባዕልና ጽድቂ ክንስርት ኣይንኽእልን ስለዚ እዚ የኽብለኩም ዝኽእል የቕኒየለይ ሕቶታት ተሃልይኩም ሕዚ እውን ክጽበየኩም በዚ ያለ ክንሰናበት ሮብዕ ኣብታ ኣክሱማዊ ጽዮን ቤተክርስትያን ፕሮግራም ክልወና እዩ ሼር ግበርዋ ሳብስክራይብ እውን ዝበሃል ግበርዋ ሚድያኹም እያ እዛ ናይ ሕዚ ኢንትሮ እውን ንዓኢና ኣሳናዲና ነታ ፕላትፎርም ንሳ ኮሜንት እንተሃልይኩም ኮሜንት ንገሩና ክንቅበለኩም ኢና ኣሕዋትን ሓትን ነታ ፕላትፎርም ንሳ ኮሜንት እንተሃልይኩም ኮሜንት እሺ ሕቶ ተሃልይኩም ድሃብ በርሀ ኣምላኽ ምሳኹም ይኹን ኣሜን ምስ ኩለና ይኹን ሰብለ ጋድ ብለስ ዩ የቕኒየለይ ዝሓፍተይ ሰብላ በላይ የቕኒየለይ ክብረት ይሃበለይ ኣነ ሕዚ እውን ነቱ ህዝበይ ከገልግል ኣብዚ ኣይኮነን ኣብ ምድሪ ወሪደ ንህዝበይ ከገልግል ድሌት እዩ ዓሚ 7 ወርሒ ኣብ ትግራይ ኣገልጊለ እየ ሕዚ እውን ህይወተይ ሙሉእ ከገልግል ሕጉስን ድልውን እየ የቕኒየለይ ሕቶታት ተሃልይኩም ሕቶታት ክምልሰልኩም የቕኒየለይ ኣሓትን ኣሓትን ተስፋ የዕብዮ ሕቶ ኣይረአይንን ዘሎ ስለዚ ክንሰናበት ማለት እዩ እንድሕር ሕቶታት ዝሃልይኩም ስልኪ እውን ክድውሉ ትኽእሉ ኢኹም ቤተሰብ ሰላም ክትብልዎ እንኳዕ ኣብፅሕኩም ክትብልዎ ትደልዩ ለማዓንቲ ኣውደ ዓመት ስለ ዝኾነ ዕድል ክወኩም እኽእል እየ ደውሉለይ ወይ ከዓ ነብዚ ፅሒፍኩም እውን ክትነግሩን ትኽእሉ ኢኹም ከተሓላልፈልኩም ይኽእል እየ የቕኒየለይ ስለዚ ሕቶታት ኣይረአየንን ዘሎ
مو سلام كنسنابت تسفى يعبيو ማህበረ ቅዱሳን አቃልዕልና በጃኹም ብዙሕ እዮታት ኣለና ሓወይ ትክክል ኢኻ ብዙሕ እዮታት ኣለና ተዓቢ ነገር ግን ትቅዱስ ቃሉ እንድሕር ፈሊጥና ማህበረ ቅዱሳን ኣይኮኑንስ ኣስኬማ ደፊኦም ጳጳሳት ኢና ዝብሉ ሰባት እንታይ ዓይነት ጳጳሳት ምዃኖም ክንሪኦምን ክንፈልጦምን ንኽእል ኢና ስለዚ እቶም ማህበረ ቅዱሳን ተኣኪቦም ዘለዉ ሰባት ጥራሕት ኣይኮኑ እቶም ናይ ቅድስና ተምሳሌት ኮይኖም ዝጭፍሩን ግፍዕ ዝዛረቡን ዘለዉ እውን ብዛዕባቶም እውን ክንርኢ ንኽእል ኢና ይቕኒለይ ራሄል ሓፍተይ እንታይ ሓቲትክ ነርካ ይረኣኽዎን ብዙሕ እዩ ዝሓልፈኒ ዘሎ እስኪ ሕተትኒ ኮፒ ፔስት ገበረለይ ራሄል ሓፍተይ ይቅርታ ብጣዕሚ ይረኣኽዎን ኣይመለስካለይን እምነት ከመይ ንውስኽ ካብ ተመኩራታትና ንገረና ብጾም ብጸሎት ብስግደት እዩ እምነት ዝውስኽ ቅዱስ መጽሓፉ ምንባብ እዩ እምነት ዝውስኽ ብጾም ብጸሎት ብስግደት ጾም ጸሎት ማለት ነፍስና ክልተ ነገር ኣለዎ ሐዋርያ ጳውሎስ ከም ዝጸሓፎ ኣብ መልእኽቱ ስጋን ነፍስን ይቃወሙ እዮም ስጋ እዩ ዘታልለና ነፍሲ ከዓ ክንብርትዕ ይደልየና ነፍስና እንድሕር ደኣ ክብርትዕ ጌርናዮ እምነት ንውስኽ ናይ ስጋ ናይ ነፍሲ ድሌት ዘለዓለማዊ ህይወት እዩ ናይ ስጋ ድሌት ከዓ ሞት እዩ ስለዚ እምነት ንክንውስኽ ወይ ከዓ ዘለዓለማዊ ህይወት ንክንረክብ ነፍስና ክብርትዕ ምግባር እዩ ነፍስና ብምንታይ ይብርትዕ ስጋና ንቐፅዖ ብምንታይ ይቕፅዕ ብጾም ብጸሎት ብስግደት ብዘን ሰለስተ እዚኣተን እንድሕር ቀፅዒናዮ ስጋና ዝግ ምስ በለ መንፈስና ይስልጥን መንፈስና ክስልጥን እንከሎ ናይ መንፈስ ድሌት ፍሉጥ እዩ መጽሓፍ ቅዱስ ከም ዘምህረና ዘለዓለማዊ ህይወት እዩ ዘለዓለማዊ ህይወት ንክንረክብ ነፍስና ከነስልጥን ኣለና እየ ክብለክ ደለ የቕኒለይ መሊስኪ ስለዝሓተትክኒ ተዘይ መሊሰልኪ መሊስኪ ሕተትኒ ፀጋ ካሕሳይ ዝሓፍተይ የቕኒለይ ራሄል እንታይ ኢልክኒ ነርኪ ትክክል ተስፋ ይዕብዮ እምነት ብዘይ ስራሕ ኣይጠቅምን ያዕቆብ ክልተ ትክክል ዝሞተ ስጋ እዩ ይብል እምነት ሰብ ዘይተረድኦ ማለት ዘይተረዳእናዮ ነገር ተሃልዩ እምነትን ሃይማኖትን ፈሊና ኣይንፈልጥን ሃይማኖት ግሩፒንግ እዩ እምነት ናይ ሃይማኖት ማለት ሃይማኖት ናይ እምነት ሓደ ክፋል እዩ ማለት ናይ ሓደ ግሩፕ ቦታ ማለት እዩ እምነት ማኖ ሃይማኖት እምነት ግን ኣብ ኣምላክካ ትገብሮ ኣምልኮት እዩ ስለዚ እምነት በዘይ ግብሪ በዘይ ስራሕ ወይ በዘይ ግብሪ ዝሞተ ስጋ እዩ ግብርና ግን እንታይ ክኾን ኣለዎ ቅዱስ ግብሪ ክንገብር ኣለና ጎይታና መድሓኒትና ኢየሱስ ክርስቶስ ዝገበሮ ንሳተን ክንገብር ኣለና እምበር ማቴዎስ 7:21 ንምንታይ ኣበይቱ ኣበይቱ ትብሉኒ ዝብለኩም ንምንታይ ዘይትገብሩ ይብል እዚ ግብሪ እዩ ሮሜ 2 እንታይ ይብለና ሕጊ ሰሚዑ ዝድሕን የለን ሕጊ ተግቢሩ እምበር ሕጊ ገይሩ እምበር ይብለና ስለዚ እምነት በዘይ ግብሪ ዝሞተ ስጋ እዩ ተባሃለ ነዚ እዩ ብክንዲ ዓመት ተረኺቡ ብ200 ዓመታት ወይስ ብ300 ዓመታት ራሄል ሓፍተይ እዚኣ ብደንቢ ከረጋግፃ ንኻሊእ መዓልቲ ክነግረኪ ሕዚ ግን 200-300 ዓመታት ድሕሪ ልደተ ኢየሱስ ክርስቶስ ስቕለት ኢለ ከረጋግፀልከ ይክእልን ብጣዕሚ ይቅርታ ዝሓፍተይ ንግስቲ እሌኒ ከም ዝረኸበቶ ኣብ ድርሳናት ተፃሒፉ ኣሎ ግን ኣብ 200-300 እርግፀኛ ኮይነ ክነግረካ ይክእልን የቕነለይ ፀጋ ካሕሳይ ብተወሰነ መልክዑ ተረዳእኽን ይመስለኒ ተዘይረዲእኽ ግን ማለት ተዘይተረዲእኽኒ ግን መሊስክ ሕተትኒ የቕነለይ تعبي نجار جن أحواتنا حاتن قدوس قالوا ننبب
هيوت زلو أو قدس قالوا بمسمع أنت يكون بمتقباري سميعك بمقباري حزوني أقوكم زيبل قالوا سميعوا نزخيدس قصوا بيترو ريو خمز رسع سبيو يبل ناي زرائي مس تمثاليت كويتانا مدحينس كريستوس كمز نغرنا وني كمتو زريو أقو حز ز شندو عواف متين زنطقو كومو خيتخونو يزبل عقداس 30 60 9 أفريون بريم تا تودق فرا أفريا 60 9 100 تختفرن كلا أيا هيوت تراكب تا دموتت سرناي هيوت رخيبا كم توكل كمو خنوكل مالتي ስለዚህ يقنيلي كبرتي حبلي نود لنا አጋጣሚ ኮይኑ ሓፍተይ ኣብርሃ ጎይቶም يقنيلي نود لنا نشتي زنقعخي ساعات حدا باخي ساعات 3 ኢና ጀሚርና بدبي كمي ጌርና ይንጽሊ አቡነ ዘመሳይ ጥራሕ ይካል ኣብዚ ናይ ተጋሩ ቤተክርስትያን ስለዘየለ ብጣዕሚ ሽግር ኣሎ ኣበይክ ዘለኻ ኣቢ ሓፍተይ ኣቦታ ማነው ናይ ኣቅሽቲ ካህናት ኣለው ወይ መነኮኮሳት ኣለው ናታቶም ስልክ ክበክን ትደልያ ክድውላለይ ትኽላ ይኽን ንዓቶም ከተማኽሮኦም ትኽላ ወይ ከዓ ክመፁልኩም ትደልያ ወይ ዘለክን ፀገማት ክትነግሮም ትደልያ ካህናት ኣለው ናታቶም ስልክ ክበክን ክልያ ብእስራኤል ዘለው يقنيلي تخليخي أبرهت حفتي كم جيرنا نتصلي مالت صولت مالت دليت مزرعة مالتي جن دليت كتزاروا وكلهم دليتكم كنفلطوا لنا حدا سب مدراوي نجر زحتت الله تناي إذا العالم عملخ مدراوي نجر تزودق نجر أي حتة سمايو نجر نحتت ما تيجي شديش 33 كم زي يبل نسخاتكم مجمرة سي ناجزابهر منجستي ناديو دحري كله خصخلكم يوم سبيت زلمنا له قرش زلمنا له ماكينة زلمنا له تزودق تزرخص نجر تزل على ما هيوتي زحتت انتاي تدليتنا خنفلت لنا عدو يوحنس يعقوبن ندقا موت مريضات لهم حتيتات لهم يا ኣብ ንስኻብ ትነግሰሉ ኣነሲ ተሓደ ውልደይ ብየማን ተሓደ ውልደይ ብፀጋም ዶ መሳኻ ይንገሱ ኢላቶም ንግስና ንጎይታና መድሓኒና ኢየሱስ ክርስቶስ እቱ ኣብ መስቀል እተሰቕለ ርጉም እዩ ተባሂሉ ርግማን ተቐበለ መስቀል ኣብኡ ምውፃእ እዩ እትጥይቕዎ ነገር ኣይትፈልጡ እንዲኹም ስለዚ እናሓቶ ነገር ንጎይታና መድሓኒና ኢየሱስ ክርስቶስ እናሓቶ ነገር ክንፈልጥ ኣለና እንታይ እዩ ድሌትና ናይ ምድር እንተኮይኑ ሰማያዊ ኣምላኽ ንምንታይ ንሓቶ ሰማያዊ ነገር ተሓቲትናዮ ኩሉ ክውሰኸልና እዩ ናይ በረኸት ኣምላኽ እዩ ኣነ ንምንታይ 100 ሚልዮን ብር ንምንታይ ይምነ ብሓንቲ ብር ናይ 100 ሚልዮን ብር ናብራ ከምብረን እናኸኣለ ንምንታይ ዝጭነቕ ኣምላኸይ ፈጣሪየይስ ዓለም ዝምግብ ኣምላኽስ ንዓይ ይምግበንን ኢለ ተሓሲበ ትውድቀተው እዩ ዝጅምር ስለዚህ ንኡ ብሙሉእ ልቢ ክነምልኾ ኣለና ብሙሉእ ጉልበት ክንሰግደሉ ክንክእል ኣለና ድሕራይቲ ድሌትና ምስ ወዳእና ምስ ተዛረብና ኣብ ሰማይ ትነብር ኢልና ንጀብር እሱ ማለት እምነት ማለት እዩ እግዚኣብሔር ማንም ሰብ ኣይራዩን ኣብ ሰማይ ትነብር ኢልና ክንጅምር ከለና እምነትና ይገልጽ ስምካ ይቀደስ እዚ ቅዳሴ እዩ መንግስትኻ ትምፃእ እዚ ድሌትና እዩ ፍቃድካ ከምቲ ኣብ ሰማይ ከም ዝኾነ ኣብ ምድሪ ትኹን እዚ እውን ድሌት እዩ ንዓይለት እንጀራና ሎማ ሃበና ናይ ዓመት ኣይበልናን ሓደ ሰብ ናይ ዓመት እንጀራ ሃበኒ ኢሉ ናይ ድኻን ናይ ገለ ክዘርፍ ዝደሊ ሰብ ኣሎ ናይ ዕለት እንጀራና ክርስቲያን ናይ ዕለት እንጀራ ሃበኒ እዩ ዝብል ከም ውሉድ ሓደ ውሉድ ናብ ስራሕ ወይ ናብ ትምህርቲ ክኸድ ከሎ ቁርሰይ ሃውኒ ምሳይ ሃውኒ እዩ ዝብል እምበር ናይ ፅባሕ ናይ እንድሕር ፅባሕ ምግበይ ቁሙጥለይ ዝብል ውሉድ የለን ነቦኹም ተሓትወውኒ ናይ ዕለት እንጀራና ሃበን ሎማ ሃበና እዩ መጋቢ ኣምላኽ እዩ ድሕራይ እዚ ምስ ወዳእና ኣቡነ ዘበሰማያት ኣሲርና ንኸይድ يقنيلي امين امين عدين
نهزب لبي فطر لي نبل امين تسفا يعبيو يقني لي قنوع من قدي املاح كرد ان يو امين يقني لي دهاب يسمع جن ايرد نيرو بسجدان لوطي الله امنت دما يفتن كان كسجد كلخا ስለዚህ እና መጽሐፍ ቅዱስ ከነበው ከለኹ ፊደል እንበር ትርጉሙ ይጠፍእና እና ሓውና ናይ መንፈሳው ቆልዑ ኢናሞ ኣይስልቹን እየ ዝሓፍተይ ምስልቻው ትበሃል ነገር ኣባይ ኣይትርከብን እያ ኣይኮነን ንስኺ ቅንዕቲ ሕማቅ ካብ ኣፍክ ዘይወፅእ ቆልዓ ደው ኢሎም እንተነገርኩ ብዙሕ ዝብሉን ሰባት ኣለዎም ምንም ድንብርፅ ይብልን ያቅኒለይ ክብረት ይሃበለይ እግዚአብሔር ምሳኻ ይኹን ኢለ እየ ዝዓፅኦ ብንሃታቶም ግፍዒ ፀጋ ከም ዝቕበል ስለ ዝፈልጥ ግን ኩሉ ሻዕ ፀሎተይ ምስኣቶም እዩ ሓቂ ንክፈልጡ ኣነ ምንቲ ሓጢኣተይ እዩ ዝደክም ዘለኹ ምሳኽን ድሕር ተሳላቸ ዳ ኣበይ ሓጢኣተይ ኣበይ ክስራ ዘለይ እስኪ ንገረኒ እና ከምኡ ከይስማዓኪ ፀጋ ሓፍተይ የቕኒለይ ክብረት ይሃበለይ ፊደል እምበር ትርጉማይ እዋ አቶ አስመላሽ ከመይ ዒሎም ከመይ ዒልካ ሓውና አቶ አስመላሽ ተስካር ናይ ፅዋ ማሕበር ሰንበቴ ብመንፅር መጽሓፍ ቅዱስ የቕኒለይ በቀዳማይ አልዕልዮ ነይረ ሓደ ፕሮግራም ሰሪሕ ነይረ ፍታ ናይ አክሱማዊት ፅዮን ሚድያ እንታይ ተስካር ይኹን ናይ ፅዋ ማሕበር ዝብልዎ በመሓረ ማለት ሰንበቴ ወይ ዝብልዎ ብመጽሓፍ ቅዱስ ትዝክሮ ሰብ ዋላ እንተሃልዩ እኳ እተብልዖ ሰብ ግን ኣብ ሉቃስ 14 ኣሎ አንብቦ ሓውና አቶ አስመላሽ ሕዚ እንተተረኽኩልካ ሉቃስ 14 ኣሎ እንታይ ዓይነት ሰብ ከም ትፅውዕ ተፃሒፎ ኣሎ ክንሪኦ ይግባእና ሉቃስ 14 ምናልባት እንታ ሽማዕዎ እንተደሊኻያ ክነግረካ ሓወይ ካብ 14 ካብ 6 ጀሚርካ እስካ 24 ዘሎ ከተንብቦ ትኽእል ኢኻ እንታይ ዓይነት ሰባት ከም ዝፅውዑ ማለት እዩ ስለዚ ተስካር ይኹን መርዓ ፅዋ ማሕበር ወይ ከዓኒ ንግደት ዝበሃል ብትግርኛ ብመንፅር መጽሓፍ ቅዱስ እዚ ይመስል ኣብ ሉቃስ 14 ዘሎ ምንባቢ የድሊ አቶ አስመላሽ ሓውና የቕኒለይ ካሊእ ሕቶታት ተሃልዩኩም ሕቶታት ክምልሰልኩም ሕቶታት ተሃልዩኩም ፀጋ ሓፍተይ ከይትሳላቸው ንምሕታት ሕዚ እውን ከይትጋገይ ከይትሳላቸው ኣነ ይሳላቸውኒ ንስኽን ንምሕታት ከይትሳላቸው የቕኒለይ ዋላ ብስልኪ እውን ብዋትስኣፕ ክትድውሉለይ ትኽእሉ ኢኹም ኣነ ካብ ምግልጋል ካብ ንዓኻትኩም ካብ ምግልጋል ንድሕሪት ኣይብልን የቕኒለይ ክብረት ይሃበለይ ካሊእ ሕቶታት ኣሊኩም ሕቶት ኣሊኩም ሓትን እሞ ይቅርታ እንድሕራ ሕቶታት ዘይሃልዩኩም ተስካር የፅድቅ ዶ የፅድቅ ክኸውን ይኽእል እዩ ማለት ቤተክርስትያን ትገብሮ ግን ዘፅድቀካ ኣብ ሉቃስ 14 ኣሎ ንሱ እንድሕር ጌርካ የፅድቀካ እዩ እታ ትግበረሲ ኣብ ሉቃስ 14 ኣሎ ጎይታና መድሓኒትና ኢየሱስ ክርስቶስ ብቃሉ ተዛረቦ እዩ መርዓ ተስካር ምግቢ ክትጋብዝ ከለካ ንሰብ እንታይ ዓይነት ሰብ ክትጋብዝ ሉቃስ 14 ካብ 6 እስካ 24 ዘሎ አንብብዎ እዚኣ ተጌርካ ተፅድቅ እያ ሰካራም ሌባ ፅጋበኛ ሃብታም ኣኪብካ ተብሊዕካ ግን ኣየፀድቅን አሜን አሜን ይቕኒለይ ፀጋ ሓፍተይ ይቕኒለይ ካሊእ ሕቶታት ተሃልዩኩም ይቕኒለይ ነቱ ዝሓለፈ ሰብ እውን ንሂወት ንክኾነሉ መጽሓፍ ቅዱስ እቲ መጽሓፍ ቅዱስ ዝሓቶን ዝጥይቆን ምክታል የድሊ እዩ ክንዲ ዓይነት ስግደት ኣለና ምናልባት ከም መዓስ እዩ እንሰግድ ኣስራት ከመይ ጌርና ኢና ነውፅእ ኣበባ ገብረ
سجدتات مالي بقدماي ونا العلي نيره 4 سجدتات يزلو تنسلسته ت4 ناي نسا سجدتيو تحانتي نعملكو سجدتيو معاسم يقارص كابليتي 10 ساعات جميركا اسكع مشيت 3 ساعات ناي مشيت ابزخ الكايو كسجد علكا 10 ساعات وي 11 ساعات 3 ساعات ناي نغو 6 ساعات 9 ساعات 11 ساعات 3 ساعات ناي مشيت قدم دقاسكا نعملكو سجدت ناي نسا سجدت نسا ክትቅበል ከለኻ ሓጢኣት ሰሪሕ እየ ኣብ ዝበልካሎ እዝጊዮ መሃረና እናበልካ ትሰግደሉ ናይ ፀጋ ስግደት ስለ ግዝእትነ ማርያም ስለ ወላዲት ኣምላክ ስለ ቅዱስ መስቀልካ ምንተ ቅዱሳን መላእክቲ እናበልካ ትልምነሉ እውን እዩ እታ ራብዒቲ ስብሃት ናይ ስብሃት ስግደት እዩ ናይ ምስጋና ስግደት ንዙ ሰዓት እዚ ዘብፃሕካኒ ብፀጋኻ ዘቆምካኒ ካብ ሞት ዘተንሳእካኒ ዓሪቕካ ዘልበስካኒ ጠሚኻ ዘብላዕካኒ ዓሪቕካ ዘልበስካኒ ፀሚቕካ ዘስተኻኒ ብደምካ ዝሓተምካኒ ካብ ጎንኻ ብዝፈሰሰ ቅዱስ ማይ ዘጥመቅካኒ ብቅዱስ ሽምካ ዘፀዋዕካኒ ክቡር ደምካ ቅዱስ ስጋኻ ዝሃብካኒ ቅዱስ ወንጌልካ ክመሃር ስለ ዝፈቐድካለይ ቅዱስ ቃልካ ከስተውዕል ስለ ዝነገርካኒ ኣጋንንት ከውፅእ ሰይጣናት ክኣስር ሕማማት ክፍውስ ስለ ዝፈቐድካለይ መስተውዓል ልቢ ስለ ዝሃብካኒ ከምቶም ምስሊ ኣባጊዕካ ሓደ ስለ ዝገበርካኒ ናይ መንግስትኻ ወራሳይ ስለ ዝገበርካኒ እናበልካ ከዓኒ ስብሃት ለኣብ ስብሃት ለወልድ ስብሃት ለመንፈስ ቅዱስ እናበልካ ከዓ ትሰግድ እዚ ናይ ስብሃት ስግደት እዩ ናይ መወዳእታ ትሰግድዎ ስግደት እዩ ስለዚ 4 ስግደታት ኣለው እንኳዕ ኣብፅሐኩም ክቡር ሓው ክብርቲ ሓፍተይ ንስክዳ ክብርቲ ኣነስ ተራሰብዬ ብዝኾነ ባህለ ስለ ዝኾነ ይቕኒለይ ሓፍተይ ኣልጋነሽ ተኽሊት ኣበባ ገብረ ኣብ ገዛዕ በዓላት ክልተ ነገር ኣብዚኣ ክነግረክ ፈቱ ኣበባ ሓፍተይ በዓል ማለት ጣዖት እዩ በዓል ዝብል ቃላት ኣይትጠቀሚ ብዙሕ ግዜ ኣልዒልና ነርና ካብ መፅሓፍ ቅዱስ ማለት እዩ መፅሓፈ ነገስት ምዕራፍ 18 19 ከተንብብ እየ ትኽእል ኢኺ ኣብ ኤርምያስ እውን ተፃሒፉ ኣሎ ንበዓል ዘይሰገዱ ንሃተይ ነቢያት ኣለውኒ እናበለ ደጋጊሙ ጎይታና መድሓኒትና ኢየሱስ ክርስቶስ ኣብ ወልድ መንፈስ ቅዱስ ተዛሪቦም እዮም ብኦሪት ግዜ ሐዋርያ ጳውሎስ እውን ንዕብራውያን ኣብ መልእክቱ ዝፀሓፎ ኣሎ ንበዓል ዘይሰገዱ ኤልያስ መስገድኻ ወይ ከዓ ቅዱስ ቦታኻ ሰፍረሱ ነቢያትካ እውን ቀቲሎም ንዓይ እውን ብነፍሰይ ይደልዩን ኣለው ናይ ኣምላክ ቃል እንታይ ኣለካ ኢሎም ዝሓተቶ ንበዓል ዘይሰገዱ 7,000 ቅዱሳን ንዓይ ፈሊእየ በሎም በዓል ዓብይ ጣዖት እዩ ስለዚ ኣውደ ዋርሕን ኣውደ ዓመትን እዩ ዝበሃል ኣውደ ዓመት እንድሕር ኮይኑ ኣብ ኣውደ ዓመት ዘይቋረፅ ናይ ኣምልኮ ስግደት እዩ እቱ ኣውደ ዓመት እንብሎ ናይ ሰብ ስያመ እዩ እምበር እቱ ዕለት ብምሉኡ ናይ ስላሴ እዩ ስለዚ ናይ ኣምልኮት ኣይቋረፅን እቱ ናይ ፀጋን እቱ ናይ ንስሓን ግን ኣብ ኣውደ ዓመት ኣይስገድን ይበሃል ይቕነለይ ብዙሓት ቀሳውስቲ ድጉማን ቀኖናን ዘይፈልጡ ኣለዎ ብከመይ ትግራይ ቤተክርስትያን ክፈልዮም ይግባእ ሕዚ ነቶም ናይ ቤተክርስትያን ቀሳውስቲ ወይ መነኮሳት ንዓቶም ክንገድፈሎም ዜሮ ግን ንስኻትኩም ንሕና ከም ምእመናን እቱ ናይ ቤተክርስትያን ቀኖናን ዶግማን መፅሓፍ ቅዱሳዊ መፅሓፍ ቅዱስ ይፈልጥ ዶ ይፈልጥን ረቑሓ ክኸውን ኣለዎ እወ ፀጋ ካሳይ ናይ ኣምልኮት ስግደት መዓስም ኣይቋረፅን ኣምልኮት እዩ ናይ ስላሴ
ስለዚህ ስግደት ኩሉ ሻዕ ክስገድ ኣለዎ ስለዚ ቀኖናን ሓወይ መኒኻ ነርካ ቀኖናን ዶግማን መጽሐፍ ቅዱሳዊ እዩ ስለዚ በመጽሐፍ ቅዱስ ክንፈልዮምን ክንመምዮምን ይግበና ዞም ሰብ እዚኦም ካብ መጽሐፍ ቅዱስ ወፂኦም ድሕር ዘምህሩን ዝገብሩን ኮይኖም ዞም ሰብ እዚኣቶም ክፍለዩ ይኽእሉ እዮም ጎይታና መድሓኒትና ኢየሱስ ክርስቶስ ኣብ ወንጌሉ ከምዚ ኮይሉና እዩ ብፍርዮም ክትፈልጥዎም ኢኹም ቅዱስ መጽሐፉ ዘየምህረካ ዝሰክር ዝሰርቕ ዝሕሱ እንድሕር ኮይኑ ናብ ቆኖናን ናብ ዶግማን እውን ዘእቱ ነገር ዘለዎ ይመስለንን እዚ ግን ነታ ቤተ ክርስቲያን ክንገድፈሉ ንግዚኡ የቕኒለይ ኣይጠዋት እዩ ኢልካና ነርካ ብኸመይ ይኸውን ማህደር ገብረ እግዚአብሔር በዓል ጣዖት እዩ ቱ ጣዖት እውን ኣነ እንተይኮንኩ ዝበልኩ ዝሓፍተይ ክብርቲ ኣብ መጽሐፈ ነገስት ምዕራፍ 18 ካብ ቁፅሪ 20 ጀሚርክ ክተንብብዮ ትኽእል ኢኽ ንሪፍራንስ ማለት እዩ ኤልዛቤል ትበሃል ሰበይታ ኣክዓብ ተምልኾ ዝነበረ ጣዖት እዩ በዓል ማለት ሐዋርያ ጳውሎስ እውን ኣብ መልእኽቱ ንዕብራውያን ጽሒፍዎ እዩ ኤርምያስ እውን ተዘይተጋገየ ምዕራፍ 4 ጽሒፍዎ እዩ ኣብ ኦሪት ዝነበሩ እቶም ዓበይቲ ጣዖታት ዝበሃሉ በዓል ሓደ እዩ ዳጎን ካልኣይ እዩ ስለዚ በዓል ጣዖት እዩ ካብኡ ተዘይንፅውዖ ይግባእ ሰላማት እንኳ ኣብ ፅሕኩም ሓሊፉን ይዳሄ እወ ክንውድእ ንሓስብ ኣለና እግዚኣብሔር ይሃበልና ኣቦና ሓደ ጎይታና መድሓኒና ፈጣሪና ኣብ ወልድ መንፈስ ቅዱስ እዩ የቕኒለይ ደስ ዝብል ትምህርቲ እዩ ቃለ ህይወት የስምዐልና ኣሜን ጸሎትኩም ይፈለየና ሕቶታት ተዘይሃልየኩም ክንውድእ ንለማዓንቲ እታ ዌብሳይትኩም ሼር ተትገብርዋ ስፔሻሊ ኣብ ፌስቡክ ዘለኩም ኣሕዋትና ሓትን ሼር ግበርዋ ሼር ጌርና ኣብኡ ተወሳኺ መዓልትታት ክንራኸብ ንኽእል ኢና የቕኒለይ ሰላም ኣውዒሉ ሰላም ንዘሕደረና ሰላም ኣሕዲሩ ሰላም ንዘውዕለና ንልኡል እግዚኣብሔር ክብርን ምስጋናን ይገብኦ ስብሃት ንእግዚኣብሔር ንወላዲቱ ወለክብር መስቀሉ ሎሚ ይኹን ንዘለዓለም